ሰላም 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 ሰላም፣ ከመይ ትኾኑ? እታ ደሓን ዶ ውዒልኩም? ከመይ ውዒልኩም? ኦራይት፣ ከምቲ ልሙድ ከዓ ሓበሻ ኤዱኬሽን ጠበቕ ኢልኩም ኣሎ ምስ ሓደ ሓደ ኣፕደይት፣ እንደገና እውን ቁጠባ ሓፈሻዊ ጸብጻባት ክህልወና ኢሎም መዓንቲ ሰኑይ ክሳብ ዝኾነ እንታይ መስል ሪፖርትታት ኣለና ሓደ ሓደ። መጀመርያ፣ ሶሪ ኣሕዋት፣ በቲ መጀመርያ ግን በቲ ናይ ጉዳይ እስራኤል ንእሽተይ ክንጅምር። እቲ ናይ እስራኤል ቁሩብ ካብቲ ትማሊ ዝነበረና ተስፋ ቁሩብ ተቐየረ ኩነታት ኣሎ። እንታይ እቲ ተቐይሩ ዘሎ ኩነታት ኣሕዋት? ሞስትሊ እቶም ካቢነት፣ እቶም ናይ ውግእ ካቢነት ናይ እስራኤል ዳርጋ ውሳኔ ዝገበሩ ይመስሉ። ሕጂ ኮምፕሊትሊ ወሲንና ኢና እውን ዋላ ዝብል ኣርቲክል ዋላ እንተዘይረኸብና ግን ዳርጋ ወሲኖም እዮም። እዚ ክንብል ከለና ግን ኣብቲ ኣርቲክል ክንሪኦ ኢና፣ ብሓንሳብ ከነሪኦኩም። ንሓበሻ ኤዱኬሽን ኩሉ ሻዕ ሶርስ እንዳተጠቀመ እዩ ዝመፅእ ኣሕዋት። እቲ ንሕና ኣብዚ ነምፅኦ ዋሽንግተን ፖስት ድዩ ዋላ ኒውዮርክ ፖስት ድዩ ካልእ ካልእ፣ እቲ ናይ ምንጫዊ ዝኾነ ሓሳብ ባዕልኹም እውን ቀስ ኢልኩም ከተንብብዎ ክትርእይዎ ን ምስኡ ዲቴይል እንዳኾንኩም ክትከዱ ማለት እዩ። It's all lives and videos ማለት እዩ። ያ፣ ብምቕፃል ናብቲ ሓደ ሓደ ክንመፅእ ኢና። መጀመርያ እቶም ካቢነት፣ thank you everybody, thank you ኢንጂነር ዛኪ፣ thank you መሓሪ፣ thank you ተስፊት፣ thank you ሮቤል። መጀመርያ ናብቲ ሓደ ሓደ እቶም ካቢነት እንታይ እዮም ዝገብሩ ዘለዉ፣ እንታይ ኢሎም፣ እንታይ ገይሮም፣ ናብኡ ንእሽተይ ሸር ክንገብር እሞ ካብኡ እንዳበልናያ ክንከይድና ብምቕፃል። So ሸር ክገብረኩም ከምቲ ልሙድ። ራይት፣ ብዙሕ ሶርስ ኣለኒ ኣሕዋት። እቲ ሶርስ ኣዝዩ ብዝሕ ዝበለ እዩ። ሓን ባዕልኹም ፍርዲ ክትብኦኹም ክትርእይዎኹም ማለት እዩ። So Iran attack live ማለት እዩ። Israel war cabinet meets and respond world leaders. ኦኬ፣ ብሓፂሩ እንታይ እዩ ዝብለና ዘሎ? እቶም መራሕቲ ናይ ዓለም ብምሉኦም፣ ካብ ዩናይትድ ስቴትስ ጀሚርካ፣ ዩናይትድ ኪንግዶም ጀሚርካ፣ ኮታስ ሞስትሊ ዳርጋ ኩሎም ነቲ ነገር ጠጠው ክብል እዮም ደልዩ ዘለዉ። ብሕልፊ USA ኣትሪሩ ተዛሪቡ እዩ። ኖ፣ ኣነ ንክትከላኸል፣ ልስን፣ እዚኣ ሕዙ ክትሕዙኒ ይደለኩም እዩ። ኣነ ኣብ ምክልኻል ዝመፃካ ሓጊዘ እየ በሃልቲ እዮም ምምሕዳር ባይደን ማለት እዩ። ሕጂ ከተጥቅዕ እንድሕር ኮንካ ግን ምሳኻ የለኹን እያ እታ ናይ ምምሕዳር ባይደን። ሕጂ ንምንታይ እዮም ዝገብሩ ዘለዉ እዚ? እቲ ንምጥቃዕ ዝበሃል ኣገዳስነት ከም ዘይብሉ፣ ናብ ዝለዓለ ነገር ይኸይድ ምዃኑ፣ በቃ ህዝብን ሰላማዊ ህዝብን የጥፍእ ምዃኑ፣ ዕንወት ይፈጥር ከም ዝኾነ እዮም ዝገልፁ ዘሎ። So United Kingdom, USA leaders, ፈረንሳ፣ እቶም ኣላይስ፣ እቶም መሓዙት ናይ እስራኤል እንታይ እዮም ዝብሉ ዘሎ? ኦልሬዲ ተዓዊትካ ኢኻ። እቲ ቪክቶሪ ናትካ፣ እቲ ዓወት ናትካ፣ እቲ ብምሉእ ልዕሊ 350 ዝመፀ መሳይል በል ካልእ ካልእ ዝበል ንሱ ብምምፅኡ ንዕኡ ብምፍሻልካ ዓብዪ ዓወት እዩ ዘለካ። ነቲ ሓደ ሓደ ነገራት፣ ከምዚ ኣብቲ ኣየርፖርታት ኣይደኖ ገለገለ ነገራት ተሃረመ ኣሎ፣ ንዕኡታት ክንሕግዘካ ንኽእል ኢና ክንዕርዮ፣ ንእስራኤል እዮም ዝብልዎ ዘለዉ፣ ንፕራይም ሚኒስተር ናይ እስራኤል ማለት እዩ። ኪንኡ ግን ኪንኡ ክትከይድ የብልካን። So እታ መሰጅ ራእይዋ ሕጂ፣ ኪንኡ ክትከይድ የብልካን። ኦልሬዲ ዓወት ጌርካ ኢኻ። ኢራን እቲ ዝነበራ ሓይሊ እውን ርኢና ኢና። ማለት ሲ እቲ ትማሊ ዝብሎ ነበርኩ ቃላት እውን ኣሎ ሓደ ሓደ ኣሕዋት፣ እቲ በቃ እቲ ፕላን ዝመፀ ናይ ኢራን ኦልሬዲ ፈሽል ኣሎ። So ሕጂ እውን I don't think so ዋላ ሓንቲ ትገብርን ዘላ ኣብዚ ሰዓት እዚ ማለት እዩ። ግን እንድሕር ግብረ መልሲ ጀሚርካ ወይ ከዓ ግብረ መልሲ ጌርካ ነገራት ናብ ዝገደደ ከም ዝኸይድ፣ ዋላ ትማሊ ኣብቲ ዩናይትድ ኔሽን ዝነበረ ናይ ወኪል ናይ USA ነበረ፣ ናይ ኢራን ነይሩ፣ ኮታስ ኩሎም ተዛሪቦም ኣብኡ መፂኦም። So እንታይ እዮም ኢሎም? መጀመርያ ኩነታት እንድሕር እዚ ከይዱ ጠጠው እንተዘይሉ ናብ ሳልሳይ ኩናት ዓለም ውግእ እውን ክመርሕ ይኽእል እዩ። ምክንያቱ በቲ ሓደ ፀግዒ ክትሪኡ ከለኹም በዓል ራሻ፣ ናይ ቻይና እውን ከምፃልኩም እዮም መወዳእታ ድሓን፣ ናይ ቻይና እውን ቁሩብ ፀግዒ ናብ ኢራን ይመስል። So ነቲ ዝነበረ ኩነታት ከምዚ ክዕገስ ከም ዘሎ ወይ ከዓ ገበን እዩ ጌጋ እዩ እውን ኣይበለቶን። So ሕጂ እንታይ ኢና ንብል ዘለና? እዚ ነገር ሞስትሊ ሕጂ ነገራት ተረጋጊኡ ክሳብ ዝሃለወ እስራኤል ጠጠው እንተቢልኩሞ ካብ ሪስፖንድ ካብ ምምላስ ግብረ መልሲ ካብ ምግባር so ነገር ክረጋጋእ ይኽእል እዩ እታ ነጥቢ ማለት እዩ። So እዚኣ ንህልኩም ላይፍ እዩ። So far እዚ ላይፍ እንድሕር ክትሪእዎ ደሊኹም እቶም ካቢነት ዳርጋ ወሲኖም እዮም። ሎማዓንቲ ወሲኖም እዮም ንክምልሱ፣ እቲ መልሶም ንዝምልስዎ ጥራይ። Let me show this. I think so. This is China. ንህለኩም Israel says it will respond to Iran attack when the time is right. በቃ ሪስፖንድ ከም ዝገብሩ እቲ ታይም ኣብቲ ግዜ እሱ ራይት ምስ ዝኾነ ማለት እዩ። So maybe እዚ ሕጂ ካብዚ ሜድያታት ወይ ከዓ ኒውስ ዝብልኦ ዘለዋ ሕጂ እንታይ እዩ፣ ካብዚ ውሽጢ 24 ክሳብ 48 ሰዓታት ከፍልጥ እዩ። ምናልባት እስራኤል ኣብ ሰዓት እዚ እንድሕር መሊሳ ኣብዚ ሰዓታት እዚ ክረአ እዩ። ካብኡ ነው ግን ደሓን ክኸውን ይኽእል እዩ። ብምሉእ እንድሕር ርኢኹሞ እቲ ናይ ላይፍ ዘሕልፋ እተን ዓበይቲ ሜድያታት ረኣይወን፣ ጀስት እስራኤል ትዳሎ ከም ዘላ ንካውንተር ኦፈንሲቭ ኣገንስት ኢራን ማለት እዩ። ፕሪፓየር ትገብር ዘላ፣ ኩሉ ነገራታ ተዳሉላ። So እዚ ማለት ግን እተን ዓለማት፣ መራሕቲ ዓለማት ግን ነዚ ጉዳይ እዚ ከም ዘይደልዮ፣ ኦፍ ኮርስ ዋላ ኢራን እውን somehow some connection ምስ USA እውን ክህልዋ ተስፋ ንገብር። ንምንታይ እቲ ዝበሃል ዘሎ? Let me go this ኣብዚኣ ንህልኩም እዚኣ ላይፍ እዚኣ ንእሽተይ ክንሪኣ ኢና ኣሕዋት። We don't want everybody፣ በቃ enough is enough already። ዓወት መፂኡ በሃልቲ እዮም ኩሎም። እቲ ዓወት ካብዚ ንላዕሊ ዓወት የሎን። ስለዚ stop, stop is stop ማለት እዩ። So ግን ኢራን ኣብዚ ጉዳይ እዚ፣ ሶሪ፣ እስራኤል ኣብዚ ጉዳይ እዚ ክሰምዑ ኣይከኣልን ዘሎ ሲል። USA didn't get a notice from Iran። ካብ ኢራን ዝኾነ ኖቲስ ኣይመፅን፣ ስፔሲፊክ እቲ ኣገንስት እስራኤል ዝኾነ ስትሪክ ክገብሩ ምዃኖም ማለት እዩ። State Department official says ዝኾነ ኖቲስ ኣይመፀምን ካብ ኢራን ማለት ሲ ኣገንስት እስራኤል ዝኾነ ነገር ንክገብሩ፣ እዚ ክንገብር ኢና ማለትስ like ዓበይቲ መሳይላት ማለት ስትሪክስ ምግባር ኣገንስት እስራኤል። So ጥራይ መን እያ? እስራኤል ጥራሕ እያ ትዳሎ ዘላ። ግን ኢራን ግን ወላ ሓንቲ በለትን። ሶስ ሕጂ እንታይ ኮይኑ ኣሎ? ኦቨርራይድስ ከምዚ። ኦኬ፣ ኢራን ልል ኮል ዳውን ኮይና ኣላ ኣሕዋት። ኢራን ዳርጋ ዝሕል ኢላ ኣላ። Then እስራኤል ግን ናይ ግድን ክንገብር፣ ግብረ መልስና ከነርእዮም ኣለና ዝብል ይመፅእ ዘሎ። ስለዚ እዚ ናይ ግድን ዘሎ ከዓ ናይ እስራኤል ንሪኦም ኣለና በቶም ኩሎም መራሕቲ ኖ ጠጠው ኣብልዎ እዩ ማለት እዩ። So ባይደን ኩሉ ሻዕ እንታይ እዩ ዘሎ፣ ምስቶም ኮሚቲ ናቱ ተዘራሪቡ ንእስራኤል ሪጅንስ እዚ ጉዳይ እዚ ብጥብቂ ይከታተሎ ከም ዘሎ እዩ ዝሕብር ዘሎ። So ጀርመኒ፣ ፍራንስ፣ ቤልጅየም ኩለን እውን ነቲ ናይ ኢራን ኣምባሳደር ኦቨር እስራኤል ኣታክ እውን ይዛረብ ኣሎ። እንታይ እዩ እቲ ኦቨርኦል እዚ ኩሉ እንድሕር ኣንቢብኩም ኣሕዋት፣ ጀስት ኖ ዋር ኩነታት ክህሉ ይብሉን። ምክንያቱ እዚ ናብ ኣስጋኢ ኩነታት ክመርሕ ስለ ዝኽእል እዩ። መጀመርያ ትፍርህ ዘሎ ዋላ ኣኮርዲንግ ቱ ናይ ዩናይትድ ኔሽን ትማሊ ዝበሎ ናይ ወኪል ናይ USA ናብ ሳልሳይ ኩናት ዓለም ክመርሕ ይኽእል እዩ። So we don't want that። ከም ዝሪኦ ዘለና ናይዚ ጉጅለ ኣሎ፣ ናይዚ ጉጅለ ኣሎ። So stop ማለት እዩ። So ናይ ያ እዚ ኩሉ እቲ ቦታታት እዚ ኩሉ መዋግኢ ኮይኑ ዘሎ እዩ ትሪኦ ኣሎ። ባይ ዘ ወይ ጀርዳን ትማሊ ኢለ ጀርዳን ምስ እስራኤል ኮይና ሓደ ሓደ ካብቶም ናይቲ መሳይላት እውን ከም ዘውረደት እዩ ዝሕበር። ኣብዚ ውሎ መን እያ ከምኡ ከይዳ፣ መን እያ ኮኒናቶ ነዚ ጉዳይ ኩሉ? እስራኤል war cabinet reviewed ንህለኩም ኣብዚ እስራኤል war ቅድሚ 58 ደቂቕ cabinet reviewed military plan። ሕጂ ወተሃደራዊ ፕላን ከም ትገብር እቲ ሪቪው ትገብሮ ከም ዘላ ነቲ ሚሊታሪ ፕላን ንሪስፖንድ ክትገበር ናብ ኢራቅ ማለት፣ but unclear if there was a decision, we don't know that። So ሕጂ ኩሉ ምድላዋታ ትገብር ኣላ እስራኤል ኣሕዋት። እዚ ኩሉ ምድላዋታ ግን maybe hope so ንምንታይ እዩ? Maybe ነቲ ሜድያ ዶ ክኸውን ይኽእል፣ since already they win፣ ተዓዊቶም እዮም እስራኤል ብዓይኒ ክንሪኦ ከለና። ምክንያቱ ክሳብ 350 340 መሳይል መፂእካ ሓንቲ ጓል 7 ዓመት ጥራሕ ንእሽተይ ተሃሪማ ማለት እዩ። ኪንኡ ግን ኦልሬዲ ካልእ እዩ። ኣብ ገለገለ ብሓደ ኣየርፖርትታት ቁሩብ ዝሃረምሎም ኣሎ። It's very easy to fix it። So እዚ ኣንክሊር እቲ ደሲሽን እንታይ ክኸውን ዝኽእል እምበር ንህለኩም ሚሊታሪ ምድላዋት እውን ትገብር ከም ዘላ እዩ። Alright, this is very important. UK Prime Minister will speak with Netanyahu to ናይ ፕራይም ሚኒስተር ናይ እስራኤል ማለት እዩ። So እንታይ እዩ ክዛረቦ? Attention to the Middle East፣ ምክንያቱ to de-escalation ማለት በቃ ዘይምውሳኽ ኩነታት ክህሉ የብሉን፣ ጠጠው ንክብል እዩ ዝብሎ ዘሎ። ዋላ ናይ UK ትሪኦ ዘለኹም ኤስካሌሽን ሲ ነገራት እንድሕር ንስኻ ግብረ መልሲ መሊስካ it's gonna be fire up ማለት እዩ። So ኩሎም እዮም ጠጠው በል ዝብሎ ዘሎ። ሕጂ I have no idea, nobody say go ማለት ሲ ካብ UK ንህለኩም ፕራይም ሚኒስተር፣ ዩናይትድ ስቴትስ ምስኦም ፀኒሓ፣ ፈረንሳ ምስኦም ፀኒሓ፣ ኩለን ተን G7 ዝበሃላ ምሰን ፀኒሓ። ስለዚ ጠጠው በል፣ ተዓዊትካ ኢኻ፣ ሲምፕል ወርድ እሳ እያ ዘላ። So እዚ መልሲ እዚ ግን ገለገለ ኒውስ እውን ዘንብቦ ዝፀናሕኩ ናይ UK ፕራይም ሚኒስተር፣ ናይ USA ፕራይም ሚኒስተር፣ ገለገለ ዜጋውያን ናትና ክወፁ ከም ዘለዎም እውን ዝብል ኣሎ። እቲ ሶርስ ስኢነ እምበር ከምኡ ኣብቲ ቪድዮታት ክሰምዖ ፀኒሐ ኣነ። So ዜጋዊ like ኣሜሪካዊ ዜጋ፣ ኤውሮጳዊ ዜጋ፣ whatever ካብቲ ዓዲ ክወፅእ ከም ዘለዎ ሓበሬታታት እውን ኣሎ። ስለዚ ሕጂ እንታይ ኢና ንብል ዘለና? So ኩናት ክምስረት የብሉን ዝብል ብተሪር በቶም መንግስታት ይካየድ ኣሎ፣ በቶም ሓለፍቲ ናይ ኩሎም ዓለማት ይካየድ ኣሎ። ግን እስራኤል ነዛ ጉዳይ እዚኣ እንተሕሊፋታ ጥራሕ ክትሓልፍ ትኽእል። ኣብዛ ጉዳይ እዚኣ እስራኤል እንተሕሊፋታ ከዓ ከባቢ 24 ሰዓት ክሳብ 48 ሰዓት። According to ዘነንብቦ ዘለና ማለት እዩ። ኣብዘን ኩነታት እዚኣተን ግብረ መልሲ እንተዘይገይራ we are so lucky, it's gonna be ነገር ኩሉ ክረጋጋእ ምዃኑ እዩ ተስፋ ዘለና ማለት እዩ። So it's very CNN እዩ ዘውፅኦ ዘሎ very very ምክንያቱ ብጣዕሚ ኣዝዩ ሓያል ዝኾነ ጉዳይ ክመፅእ ዝኽእል። So ብሊንከን ንባዕሉ coordinating diplomatic response ክኸውን ኣለዎ ይብል ኣሎ ብሊንከን ንባዕሉ to prevent escalations፣ በቃ ነገራት ናብ ሃይ ንኸይከይድ። ስለዚ well, let's see what happen። እሱ ኣብ ቦትኡ እንዳሃለዎ እቲ so far ግን ንሕና ወሲንና ኢና፣ we gonna respond። So ኢራን has ended፣ በቃ ንክውስኑ እዮም ወዲኦም ዘለዉ፣ ግን ንክምልሱ እዮም ወዲኦም ዘለዉ። So hope not war፣ በቃ እዚ ሲ ኣይሰርሕን ዝብል ተስፋ እህልወና። ምክንያቱ ኩሎም ፕሬጀር ይገብርሉ ኣለዉ። ኩሎም ፕሬጀር እንዳገበሩሉ እንድሕር ነዚ ቁሩብ እስራኤል እዚ ወሲዱ፣ ዋላ እስራኤል ምምሕዳር ባይደን ኢልዎ እዩ፣ ኣምና ክትጥቃዕ ከለካ እየ ጥራሕ እየ ክሕግዘካ ዘለኒ እምበር ከተጥቃዕ ኣይሕግዘካን እየ። ያ ከምቲ ዝረኣኹሞ ቻርተር ናይ 51 ዝብል ናይ UN ሳንክሽን ናይ UN ጉዳይ እውን ኣሎ። ንሱ እውን ብጣዕሚ ዝሕዞም ነገራት እውን ክህሉ ይኽእል እዩ። ስለዚ very very like ሕጂ ኣብዚ ዘለና እዚ ወሳኒ ዝኾነ ግዜ ኢና ዘለና። እዘን ሰዓታት እዚኣተን ሆፕ እስራኤል ስጉምቲ እዚ ኣይትወስድን፣ ነገራት ክረጋጋእ ማለት እዩ። ምናልባት ስጉምቲ እዚ እንድሕር እስራኤል ወሲዳ ግን ብጣዕሚ ንኩሉ ነገር ክሃሲ ይኽእል ማለት እዩ። So still እቲ ላይፍ ይቕፅል እዩ ዘሎ ኣሕዋት። ምናልባት ንህለኩም ዝታት you can just check that out። ወይ ኔክስት ስቴፕ ከም ትገብር፣ ኣታክ ከም ትገብር እስራኤል ጥራሕ እዩ ዝምልሱ ዘለዉ ኩሎም። So yeah, let's see, I don't know. Iraq leaders raising a question over USA presence in Iraq. Okay, yeah, that's a good one. So yeah, እቲ ካልእ እዚ ኣሕዋት ቀስ እንዳበልኩም ከተንብቦ ትኽእሉ ኢኹም እንድሕር ደሊኹም። It's what BBC says that እስራኤል ሚሊታሪ ኩሉ፣ ዋላ BBC እውን ተዛሪባትሉ እያ ነዚ ጉዳይ እዚ። ኦኬ፣ ክንኣልዮ እቲ ሓደ ሓደ ዘየድሊ። Alright፣ ናይ ትማሊ ዝነበረ ቻይና ምስ መን ወጊና ንዝብል ሕቶ፣ of course እቲ ጉዳይ ሕማቅ ከም ዝነበረ ኢላ፣ ግን no commitment for Iran strike። እቲ ኢራን ምግባራሲ ከምዚ ኣይኮንነቶን ቻይና። Look this፣ ነዚ ጉዳይ እዚ ኣይኮንነቶን ቻይና። I don't know why። ኩለን ካልእ ትማሊ ሰዓትን 40 ደቂቕን ገይሩ ኣነ እንዳ ተኸታቲለ እቲ ናይ ዩናይትድ ኔሽን ነበረ፣ ኩሎም ተዛሪቦም እዮም። ስለዚ እዚ ቻይና ዋላ ሓንቲ ኩናነ ከም ዘይገበረት እዩ ዝገልፅ ዘሎ እዚ። I have no idea። ምክንያቱ ቻይና ምስ ኢራን ዘለዋ ርክብ ራይዎ፣ ቻይና almost ኩሉ like 90% ይኸውን ንግዳዊ ምልውዋጥ ካብ ኦይል ይኹን ካብ ካልእ ካልእ ይኹን ምስ ኢራን እዩ ርክብ ዘለዋ ማለት ንህለኩም። ኣብዚ like ቻይና ካብ ኢራን biggest trade ዝገብራ ፓርትነር እየን። Past decade ማለት by 90% of ናይ ኢራን ኦይል ኤክስፖርትስ ይኸውን። So ተጠቃሚታ ቻይና ምስኣ ዘላ ማለት። So እዚ ዘማዕበሎ ሕጂ ቻይና ውሳነ ኣይሃበትን። እዚ ዝተገብረ ኢራን ዝገበረቶ ናብ እስራኤል ኣይኮነነቶን። That's not good ማለት እዩ ሕጂ። So ከም ዝሪኦ ዘለና ራሻ ብግልፂ ትማሊ ተዛሪቦም ኣብቲ ናይ ዩናይትድ ኔሽንስ ዝነበሮ። So ኣሜሪካ ኢድክን ትዕረትኺ ንሕና እውን ኢድና ክንእቱ ዝብል መልሲ እዩ ነይሩ ማለት እዩ። So እሱ ዝግበር ዘሎ ራሻ ትድግፎ ምዃናት ኩልና ንፈልጣ ኢና። መሳይላ ንምልዋጥን ኣሎ። So China is very hard። ኩለን በዓል ጃፓን ካልእ ካልእ ግን ኩለን ኮኒነን ነቲ ጉዳይ ማለት እዩ። ስታፕ ክኸውን ኣለዎ ተባሂሉ ግን ያ ኦቨርናይት ዋላ ሓንቲ ዝገብርዎ ከም ዘየለዉ ንሳቶም እቶም ዩናይትድ ኔሽን እውን ፈሊጥና። ኣሜሪካ ብዙሕ ኣብ ተዛሪቦም ብጣዕሚ ብጣዕሚ። So ቻይና ፀግዓ ኣይፈለጠትን፣ ዋላ ሓንቲ ኣይበለትን። ከም ዘይኮነነቶ እንድሕር ዘይኮኒናቶ ነገራት ከዓ ቁሩብ ክብድ ክብል ይኽእል እዩ ማለት እዩ። Alright፣ ከም ዝበልናዮ ራይት ታይም ጥራሕ እዮም ዝፅበዩ ዘለዉ እምበር እስራኤል ክምልሱ ምዃኖም ዝሕብር ኩሉ ንህለኩም ኣብዚ ክትከታተልዎ ትኽእሉ ኢኹም። እዚ ብጣዕሚ very ሓደገኛ ማለት እዩ። እዳለዉ ኣለዉ እዮም ዝብል ዘሎ። So ናብቲ እሱ been saying that ናብ መኤና ክንመፅእ፣ እንታይ እቲ ጥቕሚ፣ እንታይ እቲ ናይ ኢራን? Okay, let's say this፣ ኢራን ኣብ ዓለም እንታይ ጥቕሚ ኣለዋ? ናብ ኣብኣ ንእሽተይ ክንትንክፋ ኢና። ኦኬ፣ ሓፈሻ ኢራን ልዕሊ 21% ኦይል ናብ ዓለም፣ ኖ ኖ ሶሪ፣ መበል ሻውዓይ ደረጃ ተሰሪዓ ኦይል ናብ ዓለም ሳፕላይ ትገብር እያ ኢራን። So ኣብ ሻውዓይ ደረጃ ትርከብ እያ ኦይል ንህለኩም ኣብዚ። ኢራን ኣብ ሻውዓይ ደረጃ ትርከብ ኦይል ፕሮዲስ ወይ ከዓ ተፍሪ ናብ ዓለም እያ። So ንሕና እንድሕር ናብ ውግእ ናይ ኢራን ነገራት ምስ እስራኤል ዘሎ እንድሕር ተኸፊቱ ውግእ ዝበሃል ኮይኑ፣ እንድሕር ውግእ ተጀሚሩ፣ economically it's gonna be hard ንኩሉ ማለት እዩ። መበል ሻውዓይ ደረጃ ዘይቲ ተፍሪ እንድሕር ኮይና ወይ ከዓ oil producer in the world እንድሕር ኮይና according to USA Energy Information Administration፣ so እንታይ ክመፅእ ማለት እዩ? ክንኡ ከዓ ናይቲ OPEC oil producers ዝበሃል ኣለዋ። እተን OPEC oil producers ከዓ ካብአን ከዓ almost መበል ሳልሳይ ደረጃ እያ። መበል ሳልሳይ ደረጃ ንሳተን ምስአን መንበር ሳልሳይ ደረጃ ስዑዲ ዓረብ ኣሎ፣ ኢራን ኣሎ፣ UAE ኣሎ፣ ኩዋት እነን ኢራቅ። እዚአን ኩለን ኦይል ዝሰዳ በየነን? በዚ ስትሪት ዝበሃል ቦታ ኣሎ፣ ናይ ስትሪት ኦፍ ሃርማስ ንህለኩም። ስትሪት ኦፍ ሃርማስ ኣብ እዚ ናይ ኢራን ዘሎ ቦታ እዩ። እንድሕር ውግእ ኣብ ኢራን ተፈጢሩ 20% ነዳዲ፣ like 20% ነዳዲ ናይ ዓለም፣ ኦይል ናይ ዓለም በየን ሳፕላይ ይኾን? በዚ ስትሪት ኦፍ ሆርሞዝ ዝበሃል በዚ እዩ ሳፕላይ ዝኾን፣ በዚ እዩ ዝመሓላለፍ። ስለዚ እንድሕር ኩነታት ውግእ ተመስሪቱ እዚ ጉዳይ እዚ፣ እዚ ነገር እዚ ክዕፀ እዩ። እዚ ነገር እዚ ምዕፁ ከዓ ከባቢ 21 ወይ ከዓ 20% ናይ ምምሕልላፍ ናይ ንግዳዊ ወይ ከዓ ሳፕላይ ኦይል ዝሓልፈሉ። ብዘይካ ካልእ ሰርች ኣይገበርኩን፣ ኦይል ጥራሕ ሰርች ዝገብር ዘለኹ። ናይ ስዑዲ ዓረብ ብኡ ይሓልፍ እንድሕር ንብል ኣለና፣ ናይ ኢራን ብኡ ይሓልፍ ንብል ኣለና፣ እንድሕር ናይ UAE ብኡ ይሓልፍ ንብል ኣለና፣ so it can be hard ንዓለም ኣዝዩ። Economically wise እውን ብዙሕ ከም ዘዕንወና እዩ እቲ ጉዳይ እቲ ሓበሬታ ማለት እዩ። ስለዚ እዘን ነጥቢ እዚአን ክትሕዝዎን፣ መጀመርያ ኢራን መበል ሻውዓይ ደረጃ ኦይል ተፍርያ ኢልና ኣለና። ከኒ ተሪፉ ግን እቲ ኣብቲ ሕጂ እቲ ናቱ ወሰናውቲ እቲ ወደባቱ ኣብቲ ስትሪት ኦፍ ሆርመዝ ዝበሃል ከዓ like ልዕሊ 20% ዝኸውን ኦይል እንታይ ሽም ዝገብረሉ እዩ፣ ሳፕላይ ዝኾነሉ እዩ። ፓስ ብኡ ገይሩ ዝሓልፍ እዩ ናብ ኩሉ ዓለማት ክዘራጋሕ ማለት እዩ። ናብ ኤውሮጳ በል፣ ናብ ኣሜሪካ በል፣ whatever ናበር። So ንሕና ሕጂ ከም ሞስትሊ ከም ኣሜሪካ ሕጂ ሞስትሊ ካብ ስዑዲ ብጣዕሚ ኦይል ንጥቀም ማለት እዩ። ስለዚ እዚ ኩሉ ፕሮዳክሽን፣ እዚ ኩሉ እንድሕር ንብል ኣለና፣ እዚ ኩሉ ውግእ እንድሕር ተፈጢሩ፣ this is gonna be main affect ዝኾን መጀመርያ። So እዚ እንድሕር ኣፌክት ክኸውን ክኢሉ ኦይል ፕራይስ ግምት according to CNBC ካብ 120 ክሳብ 130 ንሓደ ፊስቶ ክኸውን ይኽእል እዩ። ሕጂ ከባቢ ክንደይ ኣሎ? ከባቢ 90 ቅርሺ ኣሎ። ስለዚ እዚ ብጣዕሚ ቁጠባዊ እንድሕር ኦይል ካብ 120 ክሳብ 130 ሬንጅ እንድሕር በፂሑ ኮይኑ ኣብ ቁጠባ ብኩሉ ነገር በዚ ኦይል and ነዳዲ ነገር እዩ ዝመሓላለፍ ማለት እዩ። ትራንስፖርት ሰርቪስ፣ ትራንስፖርት በል፣ ሰርቪስ በል፣ ካልእ ከሉ በል ኣፌክት ንክኸውን እዩ። ሕጂ ጥራይ እቲ ናይ ህይወት ብዓብዪ ህይወት ኣሎ እንዲ ካብ ህይወት ወፃኢ እውን ኢኮኖሚካሊ ግን እዚ ስትሪት ኦፍ ሆርመዝ ብጣዕሚ እንድሕር ንሱ ክሎጀር ከጋጥሞ ይኽእል እዩ። ንሱ እንድሕር ክሎጀር ኣጋጢምዎ ንህለኩም ኣብዚ ማለት እዩ። So yeah፣ ብጣዕሚ it's gonna be hard። ልዕሊ 21 20% እንድሕር ነገራት ናብኡ ዝመሓላለፍ ኮይኑ። So ሕጂ እዚ ኩሉ ይረኣዮም ኣሎ። ኢኮኖሚስት ክጥቅስዎ ኣለዉ፣ በዚ ዛረቡ ኣለዉ። Then ሓፈሻዊ ከዓ እቲ ፖለቲካሊ ዘምፅኦ ቅልውላው ናይ ህይወት ሰባት ምቕታልን ምባልን ከዓ very hard ማለት እዩ። So ኦይል ናብ 120 130 ክትበፅሕ ትኽእል እያ ዝብል ግምታት እዩ ዘሎ ማለት እዩ። እንድሕር እስራኤል ጀሚራ እያ። እስራኤል ተዘይጀሚራ ግን ኩሉ ኩነታትና ደሓን ክኸውን እዩ ማለት እዩ። So far እንድሕር ርኢናዮ ማርኬት ናይ ኦይል ይኹን ዋላ ካልእ ይኹን it's very normal እዩ ዘሎ። ክሳብ ሕጂ ዋላ ሓንቲ ዋጋ ኣይወሰኸን። Oh yeah, of course, S&P is down right now. It's everything is down. So ግን ንሕና the most important, let's see, oil is here. Oil is so far it's about 90፣ 90 and then 85 and then በርነት ማለት እዩ። ሕጂ እዚ ልዕሊ 100 እንድሕር መፅዩ፣ yeah, it's gonna be hard። 120 130 ማለት እዩ። ኩሉ ቁጠባና ምስዚ ነገር ዝተሓያዝ እዩ። እዚ እንድሕር ሃይ ከይዱ ማለት እዩ። ሓፈሻዊ ጀነራሊ ቁጠባ ክንሪኦ ከለና እቲ ነለኩም እዚ like down ንባዕሉ ፌል ኮይኑ 200 ፖይንት as yield jumped ማለት ትሬደርስ፣ እዞም ትሬድ ዝገብሩ ሰባት wait እስራኤል respond to ኢራን፣ እንታይ ዓይነት ሪስፖንድ ከም ትገብር። እስራኤል ሪስፖንድ ክገብር የላ ሃንለላ፣ እንታይ ዓይነት ሪስፖንድ ከም ትገብር ንኢራን ኩሉ ነገር ጠጠው ኢሉ፣ ኩሉ ነገር ኣፍሪህዎ፣ ነገራትና ኩሉ ዳውን ክኸውን እዩ። Of course ስታክ ማርኬት ይህሰ ዶ፣ ቢትኮይን ይህሰ ዶ፣ ካልእ ካልእ? Yes, mostly yeah። ትሪኦ ኣለኹም በዓል S&P ሕጅስ ወይ ዳውን ይኮይኑ ዘሎ። እዚ 5300 ኣካባቢ በፂሑ ነበረ እዩ። ኩሉ ዳውን ዳውን ይኮይኑ ዘሎ ነገራት። ምክንያቱ እንታይ እዩ ክመፅእ፣ እንታይ እያ ከተጠቅዕ፣ እንታይ እያ ክትብል ወዘን ኣብዚ ውሽጢ 24 ሰዓት ክንሪኦ ኢና ማለት እዩ። ካልእ ብምቕፃል እቲ ቁጠባና ካልእ እውን እንተኣሽሙ ፅልዋ ገይሩሉ እዩ። ናብቲ ቁሩብ ሪፖርት ክንመፅእ ኣብዚ ሰዓት እዚ ሎማዓንቲ ሪፖርት ነይሩና። So USA retail sales ማለት እተን ኩለን ዓበይቲ ሪቴይላት ካውንት በል ካልእ በል ሴል ኣብ ወርሒ 3 ካብ ትፅቢት ንላዕሊ ግሮው ኮይኑ ቁጠባ ሃይ ኮይኑ። ብኣንፃሩ ኢንፍሌሽን ወይ ከዓ ዝቕባበ ዳውን ክኸውን እንድሕር ትፅበሊኻ እዚ ሃይ ክኸውን የብሉን ማለት እዩ። So እንታይ ኢና ንብል ዘለና? ትፅቢትና ናይ ሴል ማለት መሸጣ ናይዞም ንኸዶም ኣስቤዛ ንገዝኦም ድካውንት በሉ ንሳቶም ሪፖርት ምስ ገበሩ ናይ ወርሒ 3 ሲ ትሸየጥናዮ ሽያጥ ሲ ኣብዚ ወርሒ እዚ ሃይ ኮይኑ ብሎ ነገራት ብ0.7 ፐርሰንት ወሲኹ። ፕራይስ ዘይኮነ ወሲኹስ እቲ ሽያጦም ሲ ወሲኹ። ለሰይ ወርሒ 2 እንድሕር ሓንቲ ስቶር 100,000 ሸይጣ ነይራ፣ ሕጂ 7 ፐርሰንት፣ 0.7 ፐርሰንት ወሲኻ ኣላ ንበላ። 100,000 እንድሕር ነይራ ሕጂ ከዓ 107,000 ኮይና ኣብነት ንበላ ኣለና ማለት እዩ። ስለዚ እዚ ከዓ ይፅላእ ኣሎ። እቲ ሴል ተን ድካውንቲ ሞር ሽያጥ ክህልወን የብልን። ሞር ሽያጥ እንድሕር ኣልይወን እቲ ዝቕባበ ወይ ከዓ እቲ ኢንፍሌሽን ዝበሃል ስቲል ኮንትሮል ክንገብሮ ይከኣልናን እዩ እቲ ሕቶ። ስለዚ very bad report ማለት ኣብ ኢኮኖሚ ዋይስ ኣሕዋት ኣብ ፅቡቅ ቁጠባ እዚ ፅቡቅ እዩ። ኣብዛ ሰዓት እዚኣ ግን ብዘይ ምቁራፅ ወርሒ 1፣ ወርሒ 2፣ ወርሒ 3 CPI፣ like CPI ሪፖርት ማለት እዩ፣ ናይቲ ኢንፍሌሽን ናይቲ ዝቕባለ ሪፖርት ሰለስቲኡ ሃይ መፅዩ። ሓደ ባድ ነገር። ካልእ እቲ ኢምፕሎይ ንባዕሉ እቲ፣ ሶሪ፣ ጆብ ሪፖርት ከዓ ሃይ መፅዩ። ጆብ ሪፖርት ከዓ ብዙሕ ሰብ ናብ ስራሕ ተመሊሱ፣ ብዙሕ ሰብ ስራሕ ተቆፂሩ። ባድ ራዮ እቲ ፅቡቅ ነገር ሕጂ ኣይድለን ዘሎ በዚ ሓፂር እዚ። ምክንያቱ ብሰንኪ ዝቕባበ፣ ብሰንኪ ኢንፍሌሽን ፅቡቅ ማርኬት ወይ ከዓ ፅቡቅ ዝኾነ ዕብየት ናይ ማርኬት ክረአ ኣብዚ ሰዓት እዚ ኣይድለን ዘሎ። So ሰለስቲኡ ነገራት ኢና ርኢና ሕጂ። ንህለኩም ሪቴይል ሴል ከዓ ሃይ ኮይኑ ማለት እዩ። እዚ ኩሉ እንድሕር ዝጋጥም ኮይኑ ብጣዕሚ እንታይ ክኸውን እቲ ሬት ካት ወይ ከዓ እቶም ፌደራልስ ነቲ ኢኮኖሚ ክቆርፅዎ ዝብሉ፣ ነቲ ኢንተረስት ነቲ ወለድ ክቆርፅዎ ዝብል ትፅቢት ዝነበረና ኣብ ወርሒ 5 ድዩ ወርሒ 6 ድዩ ወርሒ 7 ድዩ ወይ ፋር ከይዱ ናብ ኖቨምበር ገፁ ከይዱ ናብ ወርሒ 11 ገፁ maybe even 2024 ሬት ካት የለን። ምክንያቱ ትሪእዎ ኣለኹም ኢንፍሌሽን ስቲል ኣይተቀየረን። ሰለስተ ወርሒ ብዘይ ምቁራፅ ሃይ መፅዩ። ኦኬ፣ ናይ ጆብ ናይ ሰራሕተኛታት ዓዲ ውዕል እውን ስቲል ዋላ ሎወር ዳ ይኹን እምበር ብዙሕ ሰብ ናብ ስራሕ ይምለስ ኣሎ። ንህለኩም ሪቴይለር ሴል ንባዕሉ እዚ ብጣዕሚ ሃይ ኮይኑ ካብ 0.3 ትፅቢት ነበረ ናብ 0.7 ልዕሊ ዕፅፊ ትፅቢት መፅዩ። So ንባዕሉ እዚ ናይ ኩነታት ናይ like you know እስራኤል and ኢራን ኩን ንባዕሉ ዓብይ ፅልዋ እዩ ክመፅእ። ብሕልፊ እንድሕር እስራኤል ሪስፖንድ ገይራ ኦይል ሃይ ክኸይድ እዩ። ኦይል ሃይ እንድሕር ከይዱ መሊሱ ኢንፍሌሽን ዝቕባበ ሃይ ክኸይድ እዩ። ነገራት ኣብ ዘይልከፍ እዩ ክመፅእ መሊሱ ማለት እዩ። ምክንያቱ ክውሕድ እዩ፣ ሳፕላይ ክውሕድ እዩ። እንድሕር ኣብ ማርኬት ነገራት ውሒዱ ኣሕዋት እቲ ዘለዎ ሰብ ኣበር ኣኽቢሩ እዩ ክሸጦ። እንድሕር ኣኽቢሩ ይሸጠሉ ከዓ ዋጋ ክኸብር ኣሎ። ዋጋ እንድሕር ከቢሩ ከዓ እቲ ዝቕባበ መፅእ ኣሎ ማለት እዩ፣ ኢንፍሌሽን። ስለዚ it's bad። So ብሙሉእ ሙሉእ እንታይ ኮይኑ ዘሎ ማርኬት ኣዝዩ በቃ ኣዝዩ ተዋጢሩ ኣሎ። ኩሉ ሻዕ ጂኦፖለቲክስ ኢልና ንዛረብ ንሕዋት። ጂኦፖለቲክስ is the most ኣብ ማርኬት ኢንፍሉወንስ ዝገብረና። I know ውሽጣዊና ናይ ውሽጣዊ ፀገም ናይ ማርኬት the whole the world ኣብ ዓለም ሙሉእ በዚ ኢንፍሌሽን በዚ ዝቕባበ ዝበሃል ሽግር ተፈጢሩ ኣሎ። ሕጂ ከዓ ጂኦፖለቲክስ መፂና ኣሎ። ናይ ራሻ ዩክሬን ዳርጋ ሰርቫይቭ ገይርዎ ማርኬትና፣ በቃ ተለማሚድዎ እዩ። ሕጂ ናይ እስራኤልን ናይ ኢራንን ግን ክለማመዶ ኣይከኣለን። ሓድሹ ነቲ ማርኬት ገለገለ ስታክ ማርኬት ገለገለ ነገራት ክፅሎ እዩ። ከም በዓል ቢትኮይንስ መሳሊ ስፔሻሊ ሪስክ ማርኬት፣ ሪስኪ ስታክ ይኹን ሪስኪ ኢንቨስትመንት ይኹን ኩሉ ክህሰ እዩ። ምክንያቱ ኦይል ንብል ኣለና ኣብነት። ካልኣይ ነገር ካብ ኦይል ነገር ከዓ ኩሉ እዚ ኢንቮልቭ ዓለም ሙሉእ ኢንቮልቭ ዝገብሮ ኢና ንብል ዘለና። ሳልሳይ ነገር ናይ ኩሉ ነገራትና ምስኡ ተተሓሓዘ እዩ ዝኸውን ዘሎ ማለት እዩ። ስለዚ በቲ ሓደ ወገን ብኩሉ ዳመጅ ዝገብር እዚ ዳመጅ እዚ ካልእ ሪፖርት ዘንበብክዎ ሕጂ ንኣብነት ካብ ቢሊየንስ ኤንድ ቢሊየንስ ሽግር ክፈጥር ዝኽእል ጉዳይ እዩ ዝብል እውን ኣሎ ማለት እዩ። So ኢንቨስተርስ ጠጠው ከም ዝበሉ፣ so I think so that's all። Even እቲ ናይ ማርኬትና ሪፖርት ንህለኩም CME Watch ማለት ፌደራልስ ድሕሪ 15 መዓልቲ ክራኸቡ እዮም። ስናቲ ድሕሪ 15 መዓልቲ ተራኺቦም ዋላ ሓንቲ ኣይክገብሩን እዮም። ንህለኩም 98.2 ፐርሰንት ስቲል ሬት ካት ዝበሃል የለን። ናቲ መዓስ እዩ? ኦልሞስት ኣብ ጁን እውን ተስፋ ነይሩና፣ ኣብ ጁን እውን የለን። ንህለኩም 77 ፐርሰንት፣ ኣብ ጁላይ እውን የለን። Like it's higher, 51.5 percent። Go to September፣ ናብ መስከረም ገጽ ንህለኩም መስከረም maybe yes, maybe not, even still 28.3 percent። እዚ ክንብል ከለና ግን ምናልባት እዚ ጂኦፖለቲክስ እንድሕር ኩነታት ተረጋጊኡ፣ እንደገና ኣብ ወርሒ 5 ዝመፅእ ናይ ወርሒ 4 ፅቡቅ ሪፖርት እንተረኪብና፣ ኣብ ናይ ወርሒ 5 ከዓ ወርሒ 6 ፅቡቅ ሪፖርት ተረኪብና፣ maybe ጁላይ ክቆርፁ ይኽእሉ እዮም። ጁላይ ሬት ካት ክመፅእ ይኽእል እዩ። ኪንኡ ግን market is gonna be the hell of the pain another year። እዚ ሳልሳይ ዓመት ብጣዕሚ ኣብ ስቃይ ከም ዘለና እዩ፣ ወይ ከዓ ኣብ ስቃይ ከም ንህሉ እዩ እቲ ቀንዲ ማለት እዩ። So ብንሰይድ ንሱ እንዳበልና፣ ኣሕዋት ገለገለ እዚ እሞ ሕጂ ክንሸጦ ዶ ከነብሎ ዶ ወል ዝብሉ ብዙሓት ትሓቱን ኣለኹም። ኖ፣ ሓደ መጀመርያ ሽየጥ ለውጥ ዝብል ነገር፣ እቲ ንስኻ ትገብሮ ዓይነት ኢንቨስትመንት፣ what is the plan ናትካ፣ እንታይ ዓይነት ኢንቨስትመንት ኢኻ? እንድሕር ሎንገር ኢንቨስትመንት ኮንካ you don't have to worry። እንድሕር ስቕ ኢልካ እትው ኢልካ ትወፅእ ትሬደር ኮንካ ድዩ ዋላ እውን ሸያጢ ለዋጢ እንድሕር ኮንካ፣ ኩነታት ብጣዕሚ ክትዕዘቦ ደስ ይብለና ማለት እዩ። It's not good news ኣይኮነን ዘሎ፣ ነቲ ማርኬት ሓጋዚ ኩነታት ኣይኮንና ንርኢ ዘለና። እንታይ ደኣ፣ እስኻ ናትካ ውሳኔ። እንድሕር እስኻን ሬጉላር ኢንቨስተር ኮንካ፣ ስቕ ኢልካ ሲምፕሊ ናይ ነዊሕ ተርም ሰብ ኮንካ ግን you don't have to፣ ሽግር ዝበሃል የብልካን። ምክንያቱ ነገር ክዓርፍ ይኽእል እዩ ኣብ ዝቐልጠፈ ማለት እዩ። So እዚኣታ መልሲ ክህባ ዝኽእል ኣነ። እዚኣ ግን ፋይናንሻል ኣድቫይስ ክትወስዳ እውን ኣይደልን እየ ኣነ። እንታይ ደኣ just ኣበይ ኢኻ ዘለኻ? Let's say ቢትኮይን ዝናሃለኩም ሕጂ about 63 ዳውን ኮይኑ ኣሎ። It's very bad። ምክንያቱ 68 73 በፂሑ ዝነበረ እዩ። ሕጂ ቢትኮይን ንባዕሉ እዚ ብሰንኪ እዚ ኩነታት እዚ ዓብዪ ፅልዋ እዩ ዝሓድሮ ሕጂ። ምክንያቱ ሪስኪ ኢንቨስትመንት እዩ ቢትኮይን፣ ኩልና ንፈልጦ ማለት፣ it's not steady yet። So ኩሉ እዩ ዳውን ኮይኑ ዘሎ። S&P እውን እታ ንኣምና እታ ደስ ትብለና ከም ደስ በለ እውን ኣዝያ ኢንዴክስ እዚኣ ብዙሕ ሰብ ክሳተፈላ እውን ድልየት ዘለኒ ከም ፋይናንሻል ኣድቫይስ ትወስድለይ እምበር እዚ very ስቴዲ ዝኸይድ እዩ ኢንዴክስ እዩ ዝንህለኩም ንባዕሉ እዚ ሕጂ very down ማለት እዩ። High of 52 64 ነበረ፣ it's almost ናብ 50 69 ዳውን ኮይኑ ኣሎ ማለት እዩ። ኩሉ እቲ ዓይኒ ቴክኒካሊ እዚ ናይ ሎማዓንቲ ሪፖርት እውን ኣይሓገዘናን። እዚ ናይ ክብል ከለኹ እዚ ናይ ሪቴለር ሴልስ ማለት እዩ። ካልእ ካልእ ንሱ እዩ ዘሎ። ሓፈሻዊ ቁጠባ ንሱ ይመስል። ኩነታት ግን ኣብዚ ውሽጢ 24 ሰዓት እንታይ ክትወልድ እያ ክንሪኣ ኢና። ሰዓታ ቀንዲ ንዓና ከም ወይ ዝበልና እዚ ንህለኩም እዚ ስትሬት ኦፍ ሃርሞዝ ዝበሃል ናይ ልዕሊ 21 ፐርሰንት፣ ሶሪ፣ 21 ሚሊዮን ባረልስ per day, like 21 ሚሊዮን ፊስቶ መዓልታዊ ብኡ ይሓልፍ ኦይል። Look this፣ 21 ሚሊዮን ፊስቶ ሲ መዓልታዊ ብኡ ይሓልፍ በዚ ማለት እዩ። This is the place እዚኣ ትሪእዋ ዘለኹም ሕጂ። እዚኣ እንድሕር እዚ ኢራን ንህለ እዚኣ እንድሕር like ናይ ስዑዲ ዓረቢ፣ ናይ UAE፣ ናይ ቀጠር፣ ናይ ኩለን ናይዚአን በዚኣ ዝሓልፍ ማለት እዩ። እንድሕር እዚ ውግእ ተፈጢሩ very bad። እዚ ኩሉ ክሩድ ኦይል በል and then ፔትሮሊየም በል ፕሮዳክትስ በዚ ንህለኩም ትሪኣ ኣለኹም እዚኣ። So እዚ ኤሪያ እዚ እንድሕር ውግእ ተፈጢሩ ብዚ መንጎ በዚ ትሓልፍ ዝኾነት ሺፕ የለን። So far ሓንቲ ናይ ኮመርሻል ሺፕ ሒዞም ከም ዘለዉ ንፈልጥ ኢና፣ ኢራን ማለት እዩ። ሓንቲ እዚ ራእዩ 21 ሚሊዮን ፊስቶ ኣብ መዓልቲ ብኡ ይሓልፍ። That's bad. That's a lot. So ልዕሊ 20 ፐርሰንት ናይ the whole the world በዚ ይመሓላለፍ ማለት እዩ። So yeah, of course this is gonna be tough ኣሕዋት፣ ብጣዕሚ ታፍ። እዚኣ እንተኾነ ኣምላኽ የቕልሎ። እንድሕር እዚኣ ተኸፊታ ግን it's gonna be tough, really tough። ዋላ ቁጠባዊ በል፣ like ናይ ህዝቢ ብዓብዩ እውን እቲ ክንደይ ሰብ እውን ክወስድ ይኽእል እዩ ማለት እዩ። Okay, that is all we have። ናብቲ ዘለኩም ይህን ምሂን ክንብል ናብቲ ሓደ ሓደ ሕቶታት ዘለኩም ክንምለስ ኣሕዋት። Okay. All right, let's get it start on here. Okay, ጓል ሓፍተይ ኣብ ካምፓላ ኣሳይለም ቅድሚ 3 መስከረም ኣለዋ። ካልእ ጓል ሓፍተይ ትሕቲ ዕድመ ቆልዓ መፅያ ምስ ትቕመጥ ኣላ። ኣብ ትሕቲኦም ከም ስደተኛ ተመዝጊባ ኣላ። ኣብ ወልካም ኮር ፕሮሰስ ገብረላ ይኽእል ዶ? እቲ እንታይ እዩ ዝምስልካ ኢንጂነር፣ እቲ ናይ ወልካም ኮር ፕሮሰስ እንድሕር ሓደ ሰብ ቅድሚ መስከረም ዝኣተወ ክኸውን ኣለዎ። ቅድሚ መስከረም 30 ሲ ኣብቲ ዶኩመንትድ ክህልዎ ኣለዎ። ስለዚ ነዛ ጓል ሓፍተይ ትብላ ዘለኻ ጓል ሓፍታ ዋላ ጓል ሓፍታ እያ። ምናልባት ኣቦኣን ኣደኣን እንተልዮም፣ ኣቦኣን ኣደኣን እንድሕር ኣልዮም ኣብኦም እንድሕር ኣእትዮማ ሽግር ኣይኮነን። ትሕቲ ዕድመ እንድሕር ኮይና፣ ትሕቲ 22 ዓመት ማለት እዩ። ኪንኣ ግን ዘመድ እንድሕር ኮይና፣ ዘመድ ኮይና ከዓ ኣብቲ ናቶም ዶኩመንት ከእትዋ ክኢሎም እንድሕር ኮይኖም እቶም ናይ UNHCR ቅድሚ 30 እንተለዋ ኮይኑ መዝገብ ምስኦም maybe could be okay too ንሳ እውን። ኮይኑ ግን ቅድሚ 30 መስከረም ዶኩመንት ዘይብሉ ሰብ ነዛ ጉዳይ so far ኣይትምልከቶን እያ። ምናልባት ግን ነዚኣ ከተፍሽላ ትኽእል እንታይ? ደቅኻ ትሕቲ 22 ዕድመ እንተልዮም፣ ወለዶም እንተልዮም ኣብኡ ቅድሚ 30 መስከረም ዘለዎም ደቆም ሕጂ መፂኦም ናብኡ ጆይን ክገብሩ ግን ይኽእሉ እዮም። ስለዚ ጓል ሓፍትኻ እንድሕር ንብል ኣሊና ግን ወለዳ ኣለዉ ናብኣ። እቶም ስድራ ከም ናቶም ጋርዲያን ኮይና ምስኣቶም እንድሕር ኣላ ኮይና፣ እሳቶም እቶም UNSR እንድሕር ኣእትዮማ፣ እንድሕር ኣብቲ ወረቐቶም ተእትዮማ ሽግር የብሉን። ግን ዝኾነ ወረቐት ያ መስከረም 30 ቅድሚኡ ዘርኢ ክኸውን ኣለዎ። ምክንያቱ ናይ በይና ዶኩመንት ከተእቱ እያ እታ ጓል ሓፍትኻ። ስለዚ ከመይ ገይሮም እዮም እሾ ክገብሩላ ዝኽእሉ ቅድሚ መስከረም 30? ካልእ ኣብዚ ከለኹ ኣሕዋት፣ እቲ ናይ እዞም ኣብ ኡጋንዳ ኣብ ካልእ ካልእ ዘለኹም እቲ ምስናዕ ወረቐት ብጣዕሚ ወይ ሃየር ኢንቨስቲጌት ትገብርዎ ክሳብ ዘለዉ ካብኡ ስቴይ ኣውት፣ ስቴይ ኣውት፣ ብጣዕሚ ትጥንቀቑ ማለት እዩ። ስለዚ ኢንጂነር ዛኪ እሳ እየ ክብል ዝኽእል ኣብዚኣ። እታ ትሕቲ ዕድመ ጓል ሓፍተይ ድሕሪ 30 መስከረም እያ መፅያ። ያ ናይዚኣ ኣይተወሰን፣ ምክንያቱ ወለዳ እንተዝኾኑ ነይሮም ኣወዝገር፣ እሳ ግን እስ ሓፍታን ቤተሰባን ክሳብ ዝኾነት ቁሩብ ክብድ ክብል እዩ ናታ ማለት እዩ። ግን ምናልባት ነዚ እውን እንታይ ግበር መሲልካ፣ ኣብቲ ዩቱብ ቻነል ኢልና ኣለና ኩሉ ሻዕ ኣስክ ዋን ቱ ዋን ከድኩም እውን ነቶም ናይ ወልካም ኮርፕ ሰራሕተኛ ሕተትዎም። So maybe exception ክቡኻ ክእሉ እዮም። Maybe you are lucky one. So እንድሕር ትሕቲ ዕድመ ኮይና ንሳ በይናይ ክትተርፍ ኣይትኽእልን እያ፣ ንሳ ጥራሕ ንእሽተይ ዘላ ካልእ የለውን፣ ብምሉእ ስድራ እንድሕር ፕሮሰስ ትገብረሉ ዲኻ፣ ነቶም ወልካም ኮርፕ ሓቲትካ፣ ዋን ቱ ዋን ሓቲትኩም፣ ኣብቲ ዋን ቱ ዋን ከመይ ጌርኩም ከም ትሓቱ ኣብቲ ዩቱብ ተፃዒኑ ኣሕዋት፣ ከድካ ሓቲትካ ኣዛሪብካ እቲ ናትካ ቤተሰብ ማለት እዩ ሓቲቱ ኣዛሪቡ እቲ VSA ዘሎ። So ንሳ ትሕቲ ዕድመ እንድሕር ኮይና በይና ክትተርፍ እያ። ኮታስ ሪዝን ከተቕርብ ክትክእል ኣለካ። ጓል ሓፍተይ እያ፣ ከምዚ ኢላ እንድሕር ኣብኡ ገዲፍናያ፣ nobody with her, so is there any way you can join her? Ask your question, simple. እቲ 30 መስከረም እኮ ንምንታይ ድዮም ጠጠው ኣቢሎምና ዘለዎ? ነቲ ሰብ ፈሎው ካይመፅእ፣ ሰብ ብብዝሒ ሰብ ንኻይወፅእ ንዕኡ ጥራሕ እዮም፣ ንዕኡ እዮም ጠጠው ኣቢሎም ዘለዎ እምበር ካልእ ዋላ ሓንቲ ኣይኮነን። ኮ ረፊጂ እዮም፣ ኮ ረፊጂ ምዝግብ እንድሕር ኮይኑ ነዚ ጉዳይ ምልከቶ እዮም። ሕጂ ድዮም፣ መዓስ ድዮም፣ ድሕሪ ዋርሕ ድዮም፣ ድሕሪ ዓመት ድዮም፣ ምናልባት እዚ ኩነታት ቁሩብ ሕጂ ሕምስምስ የብለና ኣሎ እምበር እታ ናይ 30 መስከረም እውን ክትእለ ምዃና እዮም ሓቢሮምና። Oh, my video is stuck. ረቢ እንታይ ትብል? ኣይስማዕን ፀኒሐ ማለት ድዩ? Well, yeah, ሰልየ፣ so that means it's better time to buy oil stocks. Of course you can decide. ሕጂ እንታይ እዩ ግን ክብለካ ሰልየ፣ እዚ ቴምፖራሪ ክኸውን ይኽእል እዩ። ኦኬ፣ ኦይል ስታክ እንድሕር ንኣብነት ከምዚ ኣኮርዲንግ ቱ ናይቲ ጀስት ማርኬት ፕሪዲክሽን ዝብሎ ዘሎ ክሳብ 130 ይበፅሕ ኣሎ፣ ከባቢ 80 ኣሎ እንድሕር ብለና፣ yeah, of course it's good time ንክትበይ። ግን are they gonna እስራኤል ሪስፖንድ ክገብሩ ክእሉ ድዮም? ሃባድ እስራኤል ሪስፖንድ ተዘይገይሮም እስና ሕጂ እንታይ እዚ your tension is most important ማለት እዩ። ናትካ ኣብቲ ከመይ ጌርካ ኣናላይዝ ክትገብር ኢኻ። We will see. እዚ ውሽጢ 24 እስራኤል ክትገብር እያ ምስ ተባህለት ኦይል ጃምፕ ዝገብር ማለት ኣይኮነን ራይት ኣወይ። So ክትገብር እያ ምስ ተባህለት እንድሕር ንስኻ ናይ ማርኬት ኦልሬዲ ቶለራንስ ተለካ ኮይኑ፣ መፅናዕቲ ናይ ማርኬት እንድሕር ነገራት ተለዊጡ እንድሓን ተኾንካ፣ የስ እስራኤል ኦልሬዲ ክጅምር እየ፣ በቃ ኸላስ ክጅምር እየ እንድያ ትብል ዘላ፣ ክንዲዚ ክሰድድ እየ ነፋሪታ ድያ ገለዳ ምስ ጀመረት ክትብል ትኽእል ኢኻ በቲ ኣዘርዋይዝ ማለት እዩ። So ንሽዑ ነገራት እንድሕር ክረጋጋእ ምስ ጀመረ ከዓ you can sell out ማለት እዩ። ሸጥካ ቀጥታ ከዓ ክትወፅእ ኣለካ ማለት እዩ። So it's up to you, Solomon. But that's a good point actually. እዚኣ ነዞም ትሬደርስ it's a good one, but great point, good point ኣምፂኻ። Thank you. Well, እስራኤል ተጥቅዕ ዶ ይመስለካ? You know why? እንተዘየጥቂዓ ክብራ ይጎድ። No, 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 no. ኣሕዋት፣ thank you ፒኪ። እስራኤል ተጥቅዕ ዶ ይመስለካ ንዝብል ሕቶ፣ to me እዚ ኩሉ ፕረጀር ይወርዳ ስለ ዘሎ ብኩለን በተን ሓገዝታ በተን ኣላየንስ ናታ፣ UK በል፣ ኣሜሪካ በል፣ ዋላ ፈረንሳ በል፣ ኮታስ ዋላ ትማሊ ዝነበረ ናይ ዩናይትድ ኔሽን እውን በቃ ክላስ ጠጠው ንክብል ጥራሕ እዮም። ኣይመስለንን። እስራኤል እንታይ እዮም ኢሎም ባይዘወይ ኣብኡ ነግረኩም፣ ናይ እስራኤል ተኣሽሙ እቲ ወኪል ናይ እስራኤል እንታይ ኢሉ፣ ኣብዚ ዘለና ኤርያ ክንነብር ከለና ንሕና ኣባጎብየ ኮይንና ክንነብር ኣይንኽእልን ኢና ኢልዎ። ኣባጎብየ ውሽጢ ውሽጢ እንታይ ደኣ ንሕና ነብሪ ላየንስ ኮይንና ጥራሕ፣ ሶሪ፣ ኣናብስ ኮይንና ጥራሕ ኢና ክንነብር ዘለና ዝብል። ኣንብቦ ግዜ ምስ ረኸብኩም ነቲ ናይቲ ሪፖርት ርኢኹሞ፣ it's all over እዩ እቲ ሓሳብ እምበር እንተተንብቡ ንዕኡ እንተተኸታቲልኩም ጽቡቕ ነይሩ። ራዮ ንሕና ኣናብስ ኮይና ጥራይ ኢና ክንነብር ዘለና። ብቴክኒካሊ ንሕና ተኸቢብና ክሳብ ዝሃለና ኣብኡ ሲ ከም ሕራይ ወይ ሃሪመና ናይ እንደሓን እንዳደቀስና እንዳበልና እንድሕር ንኸይድ ኮይና ሽግር ክንፍጠር ኢና እዩ ዝምልስ ዘሎ። We have to be like ወይ act ክንገብር ኣለና ወይ strong ክኸውን ኣለና። So technically ኣብ እስራኤል ዘሎ ሕልሚ እዚ እዩ። ክምልሱ ኣለዎም፣ they can show them። ግን በቲ ሓደ ከዓ እንታይ ከዓ already winner ኢኹም ይብሎም ኣሎ ዓለም፣ መራሕቲ ዓለም። Already ከላስ ልዕሊ 30ን ገለን ነገራት እንድሕር ኣማኺንኩም ምኾንኩም ሲ why do you just go through it? ስለዚ እንታይ እሞ ንዓኻ ሕጂ ሲ እንታይ ኢኻ ስርኻ ምርኣይ ኣይኮነን እዚ። እንተዘየጥቂዓ ክብራ ይጎድል? No፣ ክብራ ዝጎድላ ንእስራኤል ምንም የለን። ክብራ እምበሺ ራእዮ ሕዞ እስራኤል እዛ ዝገበረታ ልዕሊ 350 መሳይላት ጠጠው ምባላ ጥራይ ናይ ኢራን ኣይኮነትን ኣፍሺላ፣ ኮላይ ናይ ረሻ እዩ ኣሕዋት። እዚ ራሻ እዚ መሳይል እዚ፣ let me read this. Okay፣ እዚ መሳይል እዚ እንታይ እዩ ዝብል መሲልካ? I don't know what is my note app። ጓለይ እንዳልዓለት። Okay፣ S-131 and S-136 እዚ ኩሉ drones እሱ ተጥቀማሉ ራሻ እያ። ካብ እስራኤል ገዚኣ ትጥቀመሉ ራሻ እዩ። So ነዚ ኩሉ እስራኤል ጠጠው ኣቢላቶ ማለት ብዚ ሓገዝ of ናይ United Nation and then ብሪቴን ማለት እዩ። So this is the thing። ሕጂ ራእዩ ኣሕዋት፣ I don't think so እስራኤል ትጎድላ። ሕጂ እስራኤል ክብሪ ኣለዋ እምበር ከማን ኮሺ ይዳን ኢራን ሓይሊ ክርኢናኪ ይዳን ፀግዒ ክኸውን ኣይደልን ኣነ bias I don't want፣ ምክንያቱ ኣብ ሜዳ ክሳብ ዘለኹ ኣብ ውሽጠይ ኣብ ደገይ ፀግዒ ዝኾነ ኣለኒ፣ ግን ኣብዚ ግን ፀግዒ ክኸውን የብለን። So ይዳን በቃ ኢራን ይዳን፣ that's your power, we seen it, so stop። እስራኤል stop እንድሕር ገይራ ክብሪ ትረክብ ከማን። ሕጂ ንዓ እንድሕር ደብዲባ፣ ንዓ እንድሕር ሃሪማ ነው ክንደይ ሰላማዊ ሰብ ኣብኡ ከም ዘሎ ክትፈልጥዎ ማለት እዩ። Of course ኢራን ከዓ ጠጠው ከዓ ኣይትብልኒ ኣንዳ ከዓ ግብረ መልሲ ክትገብር እያ ማለት እዩ። And then ኣብኡ ኣብ እስራኤል ዘሎ ከዓ ሰላማዊ ህዝቢ ከዓ። So እንታይ ክፍጠር መሲልኩም? It's very bullshit ነገር እዩ ክፍጠር፣ ብጣዕሚ mess and big mess። እቲ ብጣዕሚ ዝኸበደ እዩ ከማን እዚ ጉዳይ እዚ። Who knows፣ ናብ ካልእ እውን ክሓልፍ ይኽእል እኮ እዚ። እዚ ኩሎም ኒክለራት ተዳልዮም ዘለዋ እውን ናብኡ እውን ክንመሓላለፍ ንኽእል ኢና። So እታ ዓለም maybe በዚኣ ክትጅመር ትኽእል እያ። Maybe መወዳእታ ዓለም ንብላ እውን በዚኣ እውን ክትከውን ትኽእል እያ። Who knows? እንታይ ኢና ዘለና ግን I don't think so this እዚ ውሳነ እዚ ንእስራኤል ፅቡቅ ኣይኮነን። ምክንያቱ እንተተጥቅዕ ነይራ፣ እንተተሃርመላ ነይራ፣ እንተተድምያ ነይራ፣ እንተ ብዙሕ ነገር ተትገብር ነይራ ኢራን በዞም ኩሎም ዝሰደደቶም maybe ፓወራ ከተርእላ ክትብል ምኽኣልና ነይራ። ሕጂ ግን already ፓወራስ ኣርያቶ። Maybe ኣብቲ ዝገብሮ መጥቃዕቲ ፓወራ ክትፈሽል ትኽእል እስራኤል። Yeah፣ maybe እቲኦም ኢራን ዝሓዝዎ ክህልዎም ይኽእሉ backup ናቶም ማለት እዩ ዘየበልዎ። So ኢራን ከዓ ቀላል ዓዲ ከም ዘይኮነ ትፈልጥኹም ማለት ኩልና ንፈልጥ ኢና። So yeah፣ ኣይ worthless እዩ። ከምዚ ሕጂ ኩሉ economically ካልእ ካልእ እውን ብጣዕሚ ዘዕኑ ነገር ክሳብ ዝኾን already እስራኤል ይኣኽላ ኣብቲ ዘሎ ምስ ናይ በዓል ጋዛ ምስ በዓል ፍልስጤን ንዕኡ ክሰልፉ ክትገብር ኣለዋ። By the way እዚኣ ነገር እዚኣ ግን ንምንታይ ዋላ ትማሊ ይዛረብሉ ሓጋዚት እያ እዚኣ ምምፃእ እውን። Okay፣ hope ነቲኣ ቀልጢፋ ትፈትሓ ትኾን። ልዕሊ 133 hostage ወይ ከዓ ተተሓዙ ኣለዎም ካብ በዓል ጋዛ። ንሶም ክመፅዎም እስራኤል ይፅበዩ ኣለዉ። Hope ይምሰድሎም ይኾኑ ሕጂ ማለት እዩ። So who knows፣ ነገራት በቲ other ways፣ በቲ ዘፍርህ ዘይኮነ ብ other ways ክመፃና እውን ይኽእል ማለት እዩ። እዚ ኩሉ ዓለማት ሕጂ tension ገይረን ኣለዋ፣ ኩለን ይዛረባ ኣለዋ። So who knows፣ ነገር ናብ ምርግጋእ መፅእ ይኸውን ተስፋ ንገብር እምበር ናይ እስራኤል እንታይ እዮም ኢሎም? ኣብታ ዘለናይ ቦታ ኣናብስ ኮይንና ጥራይና ክንነብር ዘለና እዮም ዝብሉ ዘለዉ። ምክንያቱ ቀላስ ከም ኣባ ጎብየ ኣብ ዓሳ ኣንብቧ ብጣዕሚ ኢኻ ትገርም። ከም ኣባ ጎብየ ኣብ ባሕሪ ክንነብር ኣይንደልና። So I don't know. Yeah, thank you, Alison. Okay, what's up, if you don't mind, please give us some info about regarding Welcome Corps. Yeah፣ ምሕረት፣ ወላ ሓንቲ ብዛዕባ ናይ Welcome Corps ወላ ሓንቲ ሓበሬታ የለን። ተቐይረ ሓንቲ information የለን። So far ከም ስራሕ ይኸይድ ኣሎ፣ ግን ከምቲ ዝድለ ቁርብ ነገራት ስኸን ይብል ኣሎ። ኩሉ እዚታት እውን ፅልዋ ሕዲሩሉ ኣሎ ኣሕዋት። ቀሊል ነገር ኣይኮነን። ንባዕሉ ናይዚ ዓዲ ምርጫታት እውን ይርአ ኣሎ፣ ይመፅእ ኣሎ። So ነገር ቁርብ ክብድ ክብል ይኽእል፣ ክብድ ይኽእል እዩ። ዋላ ሓንቲ ሓድሽ ሓበሬታ የብለን። ቅድሚ ክልተ መዓልቲ ተራኺብና ነርና ምስኦም፣ ሓድሽ ሓበሬታ ዋላ ሓንቲ የለን። Okay, listen, let's wait for Trump to handle the political issues. I'm 100% sure that Trump can handle the situation. Okay, let's ready then. Okay, while we are in a month ማለት እዩ። Listen, so I know 100% Trump ክመፅእ ኢልካ ወዲእካ ኣለኻ ማለት እዩ። Okay, let's see. Either ways, I know for sure Trump ፅቡቅ ኣሎ፣ ባይደን ፅቡቅ ኣሎ፣ ነናቶም ፅቡቅ ኣለዎም። So I hope ንሕና ዘድልየና እዚ geopolitics ዝበሃል ቅልውላው whatever ትራምፕ መፂ እንድሕር ዓቕሚ ኣለዎ፣ ፓወር ኣለዎ ኮይኑ ጠጠው ከብሎ ዝኽእል ነበር ኮይኑ ትራምፕ ንመርፆ። Who knows, we need a peace, right? ንሕና ሰላም ጥራሕና ንደል፣ ካልእ ኣይኮነን። So other way ግን ክረአ ዘለዎ እዩ ማለት እዩ። Anyway, thanks, need more like, okay, so ኣሕዋት, let's get it done. Let's see Alison what he said. Okay. America first. Jewish people are good and so smart, yeah, unlike any others I have ever met. Okay, however, I do not take any particular side. I stand with all people, including children and women. Yeah, thanks, Alison. Yeah, that's a good one. ሕጂ እንታይ ይመስልኩም? It doesn't mean ንሕና as humanity ኢና ብሕልፊ ንሕና as refugee መፂና ዘለና፣ ኣብዚ ዓዲ ተሰዲድና ዘለና፣ እዚኣ ክትኮን ኣላ፣ እቲኣ ክትስዕር ኣለና፣ እቲኣ ክትህረም ኣላ። በቃ ነቲ ህዝቢ ሲ ፅቡቅ ኣይኮነን። እንታይ ንምንታይ እስራኤል ፀግዒ ክንወስድ ንኽእል? ምክንያቱ ኩሉ መዓት ህዝቢ ዝብለና ንሕና ህዝቢ እዚ ኣብኡ መዓት እዩ፣ ልዕሊ 30,000 40,000 ህዝቢ ዝህልወና ኣብኡ እዩ ማለት እዩ። So እዚ ስለ ዘሎ ያስ ክትህረም ኣይትደልያን ወይ ክትጥቃዕ ኣይትደልያን። ካብኡ ናብኡስ ካብ እመት ስድርላታ ዝበሃል ኣሎ። Just simple word ንሳ እያ። ንስኻ ሲ ሓውኻ ቤተሰብካ ዘለዎ ዓዲ ሴፍ ክኸውን ውሕስ ክኸውን ደልየካ ማለት እዩ። ኪንኡ ግን let's see what happened, but everywhere ዋላ በቲ ሓደ ወገን ድሕር ምክንያቱ ሰዲዶም እቲ ጃት ዓንተቦ ዘንብቦ ነበርኩ፣ ሰርች ይገብሮ ነይረ ጥፊኤ እቲ ናምበር እምበር ንክገርመኩም እቲ ናይ እስራኤል ዘቕርብዎ ዘለዉ ነገራት መሳይላት it's very hard, guys. All right, let's get it done and listen what he said. Actually, Germany has not positive aspects of their investing our money in other countries like Ukraine. Yeah, no, that's a good point. ሕጂ እንታይ ይመስልካ ኣለሰን? Yeah, ሕጂ yeah, Joe Biden is doing it a lot ማለት politically ከም ባይደን ከም ትራምፕ is not that strong ኣብኡ ማለት እዩ። ኣብቲ ቁጠባ ፍልልይ ኣለዎም። ኩሉ ሻዕ ትራምፕ ክንወዳደሮ ከለና he's a businessman, business mind ዘለዎ ሰብን nothing without business ዘይኮነ እውን ክትወዳድሮም ኣይትኽእልን ኢኻ። ትኽክል። እቲ ናይ ዲፕሎማሲ ናይ ውሽጣዊ ዲፕሎማሲ ኮታስ ምስተን ዓለም ዘለዎ ዲፕሎማሲ ናይ ምግባር ትራምፕን ባይደንን ፍልልይ ኣለዎ። I don't want to say ኣብዚ ቃል ማለት እዩ። Anyway, I gotta go. Let's clean that out ኣሕዋት። ምናልባት ሓድሽ ነገር እንድሕር ኣልዩ ግን ክንመፅእ ኢና ፅንሕ ኢልና በቲን በቲና ነርና። ሰጅለት እከ ሰላም ይኹን ኣፕሊኬሽን ሳሚት ካብ ትበሃል ዳርጋ ወርሒ ገይሩ ገለ ናብቲ ሪቪው ክመፅእ ግዜ ይወስድ እዩ። ያ እዚ in general እንታይ እዮም ዝብሉ መሲልክ እዚ ስጋብ 6 ወርሒ ይወስድ እዩ እቲ ግዜ። ኣብ ውሽጢ 6 ወርሒ ነዚ ኩሉ ንብሎ ዘለና ናይ ወልካም ኮሩብ ነገር ሲ ክፃፈፍ እዩ ዝብል ግምት እዩ ዘለዎም። So ስጋብ 6 ወርሒ ይወስድ እዩ። ግን እዚ ኩሉ ሻዕ ኣሕዋት ናቲን ኩሉ እቲ ኣፕሊኬሽን ተሪኢኹሞ ኩሉ ሻዕ ይቀያይርዎ እዮም ዘለዉ። ኩሉ ሻዕ እንድዒ ሕጂ እምበር ብቀዳማይ ካልእ ኣወሲኾም ኣለዉ ቅድሚ ሰሙን ተሪኢኹሞ። So ኣፕሊኬሽናት ገና ስቲል መጀመሪ እዩ እቲ ስራሕ መምሃሪ እዩ ክሳብ ዝኾነ ያ ግዜ ክሓትት እዩ። So very smooth ክኸውን ከም ዘይክእል ኢና ንፈልጥ ማለት። Let's find out for us. And I'm better than Joe Biden. He's old, but I'm young. Okay, you can be, you can be. Listen, thank you. Anyway, guys, let's go get it. And thank you. ኩሉ ሻዕ ኣምላኽ እስራኤል ይሓልዎ ንኩሉ ህዝቢ በቲ ይኹን በቲ። So we don't want any. I hope እስራኤል እቲ ዘለዋ እቲ ትሓስቦ ዘላ ጠጠው ተብሎ እሞ ሰላም ይፍጠር ኣብቲ ዞባ ሚድል ኢስት ብሓፈሻ። And then this is how ኩሉ ሻዕ እንታይ ኢና ክነፃፍፋ እቲ ኩነታት ኣብ ሕማቕ በፂሑ ከም ዘሎ ካቢነት ኦልሬዲ ወሲኖም ከም ዘለውን እንደገና ኢራን፣ ሶሪ፣ ያ ናይ በዓል ኢራን ክመፀና ዝኽእል መሳለጥያታት እቲ ናይ ኦይል ነገር ነቲ ማርኬት ኣዝዩ የጥቃዕ ምዃኑ እቲ ንባዕሉ ናይቲ ዘሎ ስትሬት ኦፍ ሆርሙዝ ዝበሃል ፕሌስ መመሓላለፊ ልዕሊ 21 ሚልዮን ጋሎን፣ ሶሪ፣ እቲ ፊስቶ ናይ ኦይል ዝመሓላለፎ ንሱ እንድሕር ተዓጊቱ ኣብ ቁጠባና ዓብዪ ፅልዋ ከም ዝመፅእ ብሓፈሽኡ እቲ ፕሮዲስ ዝመፅእ ካብ ኢራን ዝመፅእ መበል ሻውዓይ ደረጃ ናይ ኦይል ፕሮዲስ ትገብር ሃገር እያ። ካብኣ ዝመፅእ ኦይል እውን ንባዕሉ እውን ኣዝዩ ፅልዋ ከም ዘፈጥር ኣብ ኢኮኖሚ ኢና እውን ርኢና። So let's see what happen. ኣፕዴት እንተሊና ሒዝና ክንመፅእ ኢና። ግዜ ተሊኩም ኣሕዋት please go ahead and check ናይ ትማሊ especially ጥራይ ናይ እስራኤል እንታይ ኢሉ እዚኣ ኹም ትርእይዋ። ናይ እስራኤል እንታይ ኢሉ፣ ናይ ኢራን እንታይ ኢሉ፣ ናይ ሶርያ እንታይ ኢሉ፣ ናይ፣ ሶሪ፣ let me share it። ናይ ኩሉ you don't have to ብዙሕ ተኣሽሙ ይብልኩም ፌስቡክ እዚኣ ንህልኩም just live። Okay, UN Security Council meeting followed an Iran attack on Israel. እዚ DW News ኢልኩም ኣብዚኣ እንተሪኢኹማ mostly ክትሪእዎ እንደልዩ ናይ ዩናይትድ ኔሽን እንታይ ኢሉ፣ ናይ USA እንታይ ኢሉ፣ ናይ እስራኤል እንታይ ኢሉ፣ ናይ ኢራን እንታይ ኢሉ፣ ናይ ሶርያ እንታይ ኢሉ፣ ናይ ራሻ እንታይ ኢሉ፣ ናይዞም ሓሙሽቲኦም ተሰሚዕኩሞም very good eye opening ኣይክበኩም እዩ። ዋላ ናይ ቻይና እውን ማለት እዩ። ናይ ኩሎም ስምዕዎ። This is very ነዊሕ ሰዓትን ገለን ዝወሰደ እዩ። Are you driving with Yeah፣ ሰዓትን 40 ዝወሰደ እዩ። Yeah, this is the president። እዚ ከዓ ኣንቶኒዮ መለኩም Secretary General ማለት እዩ። So እንተሰሚዕኩማ ግዜ ተረኺብኩም that's good one, good hint ክትበኩም እያ ማለት እዩ። So from there to there, thanks so much. I'll see you next time, guys. ኣሕዋት። All right, bye bye. I'll see you in maybe ዝኾነ update ተልዩ።